سلام أنا هبلي كميت علو كميت صنحو عملي لهم عن فيديونا دما عاوز قلت زي عاوز محارة ميديا عزرر بتخينهم زعلوا فيديوهات أخاغيبة هزلكم مسيرني أخو كأتم حدد ما إرترا مندست إرترا من سنديلة تجرهز بلوكوا السوم بدرو اللي ما تسيل يتوابرت من قصتنا كم يالو حج دايكون كقبر كل هزبي إرترا غيد عم هزب تجري قد داينا يكون النبلا لنا كم عسران حمش تشح هزبي إرترا نفسه عاد تشح صار يوم نزنا يتجري قد داي بعلم يأخلوه بزعبة أب دعوات له هزبي مزرعة حسدنا نتي أب حتصاد له هزبي هزبنا طبعا بزعبة هزبنا نتزبس بزعبة هزب تجري أقدرش أنا بزعبة هزب تجري حجنا إرترا كيدنا تقدرش الناس صحيح تأثر كيدنا زياتو من قالوتن ناي زعلت زي قالوت حدش تحوريتات بحرب مخان كنرينا سناي مكتتال انو سيدك عبيتين الشانل زي حدش لهونكم ساعات لايك شير سبسكرايب داغوركم جمروه نغصن اشم باركس فتوات تخاتتلتي قدمي نافتهلون ازرارب زلو زعبا قدم مخادنا بزلو معلس زي نو اول سعيد حدش تقاومو انداب صحتيا اتتقاومو سدما اول سعيد او زحلفه او صمدو 26 كلكم ايرتراويان نتغارو حجز غورو نابله حدش دمص يسمع نيريو ان انا زي دمص زي تقبلوا ايرتراويان دما او اول سعيد قطع እንዳገለጽዮ መቆጥዒኦም ምኽንያት ድማ ኣብ ዳባት ዘሎ ኤርትራውያን ስደተኛታት ከይራኻ ከመል ካን ኣብ ተጋሩ ትሰግር ዝብል ሓሳብ ሒዞም እዮም እዚ ሓሳብ እዚ ድማ ኣብ ውጭ ዝነብሩ ኤርትራውያን ኩሎም ብምድጋፎም ኣወል ስዒድ ውድቅ እንዳገበርዎ እዮም እስክፍቷት ተኸታተልቲ ቅድሚ ገለ ማልናት ቪድዮ ተኸታተልና እንመለስ ሕጂ ደይከውን ክገብር ከሎ ህዝቢ ኤርትራ ከይጣዕመ ህዝቢ ትግራይ ጉዳይና ኣይኮነን ንብል ኣለና ሓራይትና ይፅምዶ ድሌትኩም ግበሩ ሕጂ ግን ኣብ ዳባት ዘሎ ህዝቢ በውፅዎ ውፃባሱ إذا نعود رأيه ده عاول الزرد نعود رأيه سلاز عاول الزربو خاب أي سجاب زين عفت مناورة دسرح لكم قال ملي أوكي سرح قلك عفت دسرحه ده بلاش هو بزحه واع كنكلم وحجي إذا نايد جهز بحميمي إذا نايد جهز من أنا حجي بزعب عاول الزرب كم قدم فيديو شرد قبر له واطن تأكل فيديو كم إذا قلت بقى زين تمسح جورة أفرق سرعين على العيد أنا اللي عايز أطلق شققه ما يستطيع تصريح له معك ولا شك قدركم قلتنا كنا ده حبد ما صحيح صح زي حجي كم هاجر وزيم أبدأ تقو حفص دتنيا تطلو يفلك أفتو مع عسكرات كله عندهم تمرسيلكم قبل عمرنا هزواكم قبل الناس تناي لكم صبوا حجي خاموت له كان كديفكم كان تخاطيكم عندهم لكم أين خيدنا كان كيدنا لهم حريلكم حج بعلم ديم كحمر وادكم بام حج كنوت له هزب تقراي كما يجر الرأي ولا نزعوا الرزوات الشرع قال خلت فاسرة قرديكم يتفانوا ونا عدو سلازة حج هزب تقراي تأمل له هزب عديتاتنا موت اللوا حواتنا بسدف بخلاشنا عند ما تمدعي انا حرد قتل عندما انا دفلت بالشفات وقتلوا كان عسران حمش تنشح حزبي ارترا نفسه عاد تنشح صار يوم بس عباز يوم تخوين دي وعلا بزبدي عمي دا تسطح دو على عاوي الزارة هو سلازة تهز بالسخان ما نقص تخان مدقاف كاليو دا يكون كرنا خلنا أخن الزارة بينا أنا خزارة بينا تهز بالسخانات قد شنني أنا قايد بتخيب لك اللغم قايد بتخيك أنا بحكي زفاتو هزبي يلا نندي نازل هزب زواجة خاف لكم أنا أيدني طلع سأسألكم قل كزارة بيزي كزارة بيزي أنا قد شنني يافتوا تخطتلتي اتا فيديو نتا تخطتلكم ما تمثل او لا اول سعيد زبصح زله تقاومو ازي مسل كميلكا عبدابات تمازاويلهم زلو ايرتراوان كيراخا نهزب تግራይ حجز سدد زبل تقاومو يزبصح زله او تقاومو زدما اول سعيد او صمد 27 تاي يبل يخون اسكو فتوا تخطتلتي ناي مونيكا حساب تدغفو سبات اسكي او كومنت حساب ريتكم غلصو وغني ግን ناي مونيكا حساب بتحدغصو يدغفو مخنياتهم دما اول سعيد مجمريا حزب ريو كاونا حزب تግራይ كخيد نيرو مالتو اول سعيد نتግራይ زغورو زله نجر حماق إذا كنا نبل زلناس مجمريا هزو غرقني روز بالحسابنا نلع زلنا تبل زلا إذا ما بتحرق قصة تخكلي بتحرق قصة خاء أي تخكلن زبل حساونينا سكفتوا تخطتلتيناتكم حساب ما أكون من تعمط لي الشم باركس تخطتلتي كأسئلنا نروح فيديو خاء سول ميدا بزعبها زقود دايزون حدا حساول عيل الله التحساب السدما أفت تجري تعود تجري تسعر نهالوا دياسبورا تجارو ندرون مجزي بزحات جنزوات يسود نيرو مالتون تدرون سراويت إرترا نمدفع زعكليو وإندما زعلم أيو بمال تزاريوني إن هزب تجري دما كاو إرتراويان منهم كيتصبه صقمو بعلي يفتح يزول حساب العلني إذا حساب زد ما بزحات إرتراويان تقبلهم تجوارا وندا جبروا اسكفتوا تقطتلتي كرم قال مالات فيديو ستخطتلنا نملس نحنا خد إرتراويان نداغاغف نتحقاقس نهب أبستفاد عليه نجرا
ሕጂ ብሓፈሻ ኢትዮጵያ ክንብል ከለና ኢትዮጵያውያን ንዓና ደም ዘንብዑና ከም ሃገር ከም ህዝቢ ደም ዘንብዓትና ሃገር ወይ ሰላም ፍቅሪ ጽቡቅ ሰላም ፍቅሪ ጽቡቅ ክብረትካ ሓሊኻ ተኸባቢርካ ክትከይድ ካብዚ ዝዓቢ ጸጋ ነገር የለን ማለት እዩ እግዚአብሔር ሶቶ ስራ ሓደ ነገራት ግን መጠኑ ዝሓለፈ ዓቆኑ ዝሓለፈ ነገር ክኾን ከሎ ቁሩተይ ዝግ ምባል ከደሊ ያው ኣብዚ ደገ ኣብዚ ማሕበራዊ ሚድያ ኣብ ፌስቡክ ኣብ ትዊተር እዚ ሕጂ ቲክቶክ መጽኢ ዘሎ ከምኡውን ሕጂ ንሓቂ ሓቂ ክንብል ክንክእል ኣለና ንሓሶትካ ሓሶት ክንብል ክንክእል ኣለና ኣይናይ መዓልቲ ኢትዮጵያዊ ንኤርትራዊ ተጸይሙሎ ንሓጉዞ ነዋጻሉ ኩሉ ሰሚዕኹም ትፈልጡ ኣነ ሰሚዕ ይፈልጥኒ ሰሚዕኹም ትፈልጡ እንድሕር ኮይንኩም ከዓ ኣምፁልና ብቐረባ ተጋሩ እዮም ንዓና ዝቆርቡና ወይ ከዓ ዝፈልጡና ነትናትና ቋንቋውን ንሳቶም ዝፈልጥዎ ትብሉ ሰባት እውን ክትህሉ ትኾኑ እዮም ህዝቢ ኤርትራ ኣብ ዝተፈላለየ ፀገማትን ሽግራትን ከጋንፎ ከሎ ኣብዚ ደገ ብባሕሪ ድዩ ብሲና ድዩ ኣብ ዝተፈላለየ ቦታታት ኤርትራዊ ፅገም ኣሎ ኤርትራዊ ሽግር ኣሎ ገንዘብ ነዋፃሉ ገንዘብ ንሓግዞ ዝብሉ ሰሚዕኹም ሪኢኹም ትፈልጡ ዶ ኣነ ርኢ ይፈልጥ ፅቡቅ ከምዚ እንድሕር ዳኣ ኮይኑ ንሕና ኤርትራውያን ብዙሓት ኣብ ዝተፈላለየ ቦታታት ኣብ ሽግርን ኣብ ፀገምን ዘለው ይሕዋትና ኣለው ኣብ ሊብያ ይኹኑ ኣብ ሱዳን ይኹኑ ኣብ ኢትዮጵያ ይኹኑ ኣብ ግብፂ ይኹኑ ከምኡውን ኣብ ውሽጢ ሃገር ኮይኖምን ይሕዋትና ክሕገዝሉ ዝኽእሉ መገድታት ህዝብና ክሕገዘሉ ዝኽእል መገድታት ዳይና ክንገብር ዘለና ዳኣ እምበር ኣብ ስደት እንድሕር ዳኣ ኮይኑ ከም ተጋሩ ማዕረ ኤርትራውያን ተሰዲዶም ኣብዚ ናይ ትግራይ ትዕወት ዝነበረሉ ግዜ ሪኢኹሞም እዮም ማልያ ዘይብሉ ከም ኤርትራውያን ንቆፅሮም ዝነበርና እምበሺ ድሮን ከምኡ ከዓ ንመቕተልን ሓይልታት ምክልኻል ኤርትራ ኢሉ ዝዋፃ ዝነበረ ገንዘብ ኣድዩ ትቕፀሮ ማዕሬና እዮም ተሰዲዶም ኣብ ዝተፈላለየ ኣጋጣሚ በዓል ኤልሳዕ ጭሮም ይኹና በዓል ኣብይ ኣሕመድ ይኹኑ በዓል ጌታቸው ረዳ ይኹኑ ገሊፆሞ እዮም ብሽም ኤርትራውያን ብዙሓት ተጋሩ ናብ ደገ ወፂኦም እዚ ሓቂ ድዩ ሓሶት ስለዚ ከምኡውን ነታ ኢትዮጵያ ትበሃል ከም ኢትዮጵያ ብዙሕ ነገራት ተጋሩ ሚሊዮነራትን ከምኡ ከዓ ብዙሓት ሃፍታማትን ኣለው ብዙሓት ሚሊዮነራትን ሃፍታማትን ኣለው ነዚ ናይ ትግራይ ጉዳይ ባዕሎም ይኣኽልዎ ባዕሎም ይኣኽልዎ ንሕና እውን ልክዕ ከምቲ ናቶም ጥሜት ደኣ ኣይሃለወና ዳኣ እምበር ዝኾነ ዝውተፍ ሓውና ሓፍትና ኣለና እንድሕር ትሩፍ እንድሕር ዳኣ ሃሊካ ወይ ከዓ እኹል ትሩፍ እንድሕር ዳኣ ሃሊካ ትህብ ፀገም ዘሎ ይኮነ ኣብ መሃቢ በረኸት ክበሃል ከሎ ግን ስለዚ እዚ ጉዳይ እዚ ከም ኣነ ከም ሰሎሞን ሓደ ግዜ እቶም ከም በዓል ኣድጊ እንታይ ይብሉ ናብ ኤርትራ ገንዘብ ኣይስደዱ ህዝቢ ኤርትራ እንድሕር ዳኣ ሓጊስኩሞ እቲ ገንዘብ ፍርቁ ይህግደፍ ዝወስዶ ፍርቁ ከዓ ቤተሰብ እዮም ዝወስድዎ እንዳተባሃለ ንህዝቢ ኤርትራ ብከምዚ ዓይነት ነገራት ብዙሕ ዘረባታት ርኢና ሰሚዕና ማለት እዩ የፍትዋ ተኸታተልቲ ሶል ሜዳ ከም ትሰማዕኹም እዩ ኣብ ናይ ሞኒካ ሓሳብ ደጊፍዎ ይሰርሐሉን ኣሎ ህዝቢ ትግራይ ፀገሙ ባዕሉን ባዕሉ ይፍታሐዮ ህዝቢ ኤርትራ ኣብዚ ጉዳይ እዚ ምንም ይምልከተና ብምባል ድምፂ የስማዕ ኣሎ ኤርትራውያን ንተጋሩ ዝገበሩሎም ሓደ ዘይከሓድ ሓቂ ኣሎ እቲ ሓቂሱ ድማ እስካብ ሕጂ ኤርትራውያን ንተጋሩ ብዙሓት ሓገዛት ይሰዱ ነይሮም እዮም እስካብ ሕጂ እውን እንዳሰደዱ እዮም ዝርከቡ ነዚ ድማ ብሽም ህዝቢ ትግራይን ብሽም ፅምዶን ኣዝየ ከመስግን ይፈቱ ብምቕፃል ድማ ሶል ሜዳ ሓደ ዘልዕሎ ነጥብ እኒሄ እቲ ነጥብ ንሱ ድማ ተጋሩ ቅድሚ ሕጂ ንሰራዊት ኤርትራ ንምውቃዕ ማዕለያ ዘይብሉ ገንዘብ ናብ ትግራይ ሰዲዶም እዮም እቲ ገንዘብ ንሱ ድማ ድሮን ተገዚኡሉ ንሰራዊት ኤርትራ ንምውቃዕ ተሓሲቡሉ ነይሩ እዩ ብምባል ይዛረብ ዘሎ እስክፍቷ ተኸታተልቲ ኣብዚ ጉዳይ እዚ ኣፍልጦ ዘለኩም ሰባት ድማ ርእይቶኹምን ሓሳብኩምን ኣብ ኮመንት ኣቕምጡልና የፍቶ ተኸታተልቲ ኣነ ክብሎ ዝደሊ ግን ተጋሩን ኤርትራውያንን ብሓደ ኮይና ሓድነት ፈጢርና ክንተሓጋገዝ ዘለና እምበር ከምዚ እንዳበልና ኣብ ሶሻል ሚድያ ብምውፃእ ህዝቢ ትግራይ በዓሉ ይፈልጥ ንሕና ናይ ህዝብና ጥራይ ንግበር ማለት እውን ናይ ህዝቢ ኤርትራ ጥራይ ንግበር ዝብል ሓሳብ እዮም ዘልዕሉ ዘሎ
ዘለው እዚ ድማ ፍጹም ጌጋ እዩ ህዝቢ ኤርትራ ተረዲዩ ካውና ህዝቢ ትግራይ ክሰግር ኣለዎ ህዝቢ ትግራይ ድማ ንዓርሱ ረዲዩ ወይ ድማ ንህዝቡ ረዲዩ ናብ ህዝቢ ኤርትራ ክሰግር ኣለዎ ዝብል እስክፍትዋ ተኸታተልቲ ኣብዚ ጉዳይ ዝውን ሓሳብ ተሃሊኩም ኣብ ኮመንት ተቐምጡለይ ብምቕጻል ድማ ተጋሩ ቲክቶከራቱን ኣብ ዳባት ዘለው ኤርትራውያን ስደተኛታት ንዖኦም ኢሎም ድምጽ የስምዑ ኣለዉ እስክፍትዋ ተኸታተልቲ ከም ዝስዕብ ተኸታቲልና ንመለስ ሓደ ሰብ ንህዝብኻ ድምፂ ክኸውን ከሎ ካብ ድምፂ ሓሊፉ ብገንዘብ ብሰዓት ብኩሉ ነገር ኣብ ጎንኻ ክኸውን ከሎ ንስኻ እውን ግዴታኻ ብኩሉ ነገር ኣብ ጎኑ ክትከውን ዘለካ ኤርትራውያን ኣብ ማዓስከር ዘለው እንታይ ዘጋጥሞም ዘሎ እስኪ ካብ ኤርትራውያን ኣሕዋትና ዝሕልፍዎ ዘለው መልእክቲ ንስማዕ እሞ እዛ ቪድዮ እዚኣ ከምቲ ንሶም ሸር እናገበሩ ብገንዘብ ብኩሉ ነገር ንሕዋትና ንህዝብናን ድምፂ ዝኾኑ ዘለው ንሕና እውን በታ ዘለትና ዓቕምና ብሸር ብላይክ ብሞራል ብገንዘብ ብዝተፈላለየ ኣብ ጎኖም ኮይና ክንሕግዞም በዘጋጣሚ መልእክቲ ክሓልፍ ይደሊ እስኪ ሕጂ ናብቲ ቪድዮ ከብለኩም ብዛዕባ ናይ ኤርትራውያን ኣብ ክልል ኣምሓራ ኣብ ዳባት ዘለው ክብራት ተዓዘብቲ ንምንታይ ረሲዕኹሞም ኢልኩምና ኣነ ብቻነለይ ብዙሕ ግዜ ተዛሪበ እየ ኣብ ኣዲስ ኣበባ ዘለው ጥበባውያን ብዙሕ ግዜ ተዛሪቦም እዮም ካብ ናይ ድሬት ፍትሒ ቻነላት በዓል ስልጠነ እውን ብዙሕ ግዜ ተዛሪቦም እዮም ግን እቲ ጉዳይ ሓንሳብ ፖለቲካ ክወስዶ ሓንሳብ ናይ ሃይማኖት ክወስዶ ምስቶም ዝሕጉዙ ሰባት ዘይምትእማን ይመፅእ ብሓፈሻ ድማ እቲ ዘለውዎ ቦታ ወላ ኣብኡ ለው ሸፋቱ በቃ ሸፋት መፅኦም ንብረቶም ወስዶም ሸፋት መፅኦም ይቆትዎም ወላ እቲ ቦታ ይሽግር ዩኔስኣርቲ ገለ ነጊርናሲ ካብኡ ነውፃ እዮም ኣብ ካልእ ቦታ ይኹኑ ኢልና ብዙሕ ግዜ ብፍልይ ዝበለ ኣንግል ምጥማት ማለት ከምዚያ መጀመርያ ነዚ ትግራዋይ ሓውና ከየመስገንክዎ ክሓልፍ ኣይደልን ብዛዕባ ዝሞቱ ዘለው ሰባት ኢና ንዛርብ ዘለና ብጥሜት ዝሕለው ዘለው ደቂ ሰባት ኢና ንዛርብ ዘለና ዳባት ወይ ከዓ ዓለምዋጭ ሕጻጽ ኣብ ኢትዮጵያን ዘብለው ዝርከቡ ሓደ ዓይነት ሽግር ኣለዎም ብጥሜት ሕለው ኣለው ይሞት ኣለው ብሓባር እዮም ከዓ ክርድኡ ዝግብኦም ሓደ ከምዚኡ ክበሃል ትኽክል ኣይኮነን ብዛዕባ ኣብ ዳባት ዘሎ ህዝቢ ምዝራብ ሕስድና ነቲ ኣብ ሕጻጽ ዘሎ ህዝቢ ጌርካ ምቕራብ ትኽክል ኣይኮነን ተኾነ ሓቢሮም ክርድኡ ይግባእ ኣብ ሓንቲ ሃገር እዮም ዘለው ሓደ ዓይነት ሽግር ዘጋጥሞም ዘሎ ሓቢሮም እዮም ዝሞቱ ዘለው ናይ ሓባር መፍትሒ ከዓ ክዳልወሎም ይግባእ ተዘይኮይኑ ግን ብዛዕባ እቲ ሓደ ክዝረብ ከሎ ኣንጻር እቲ ሓደ ጌርካ ምቕራብ ብፍጹም ትኽክል ኣይኮነን ሕጂ ከምዚ ሓውና ዝብሎ ዝፀንሐ ኣብ ማዓስከር ዘለዎ ኤርትራውያን ንምሕጋዝ ገንዘብ ምእካብ ኣይኮነን ሽግር ኮይኑ ዘሎ ኣብኡ ኣተሓባቢሩ ማኔጅ ገይሩ ናብ ምግቢ ዝቕይረሎም ሰብ እዩ ሽግር ኮይኑ ዘሎ ከምዚ ክንሰምዖ ፀንሐና ሕጂ ልክዕ ከምቲ ኤርትራዊ ኣብ ሽግር ናይ ሕፃፅ ተጋሩ ኣሕዋቱ ዝረባረብ ዘሎ ተጋሩ ከዓ ኣብቲ ሽግር ናይ ኤርትራውያን ኣብ ማዓስከር ዘለው በዓል ዓለምዋጭ ክትተሓባበሩ ፃውዒት ይቐርበልኩም ኣሎ ኤርትራዊ ብዛዕባ ተጋሩ ክዛረብ ከሎ ተጋሩ ከዓ ብዛዕባ ኤርትራውያን ክትዛረቡ ትክእሉ ኣለኩም ኢደይ ኢድካ ክንበሃል ክንክእል ኣለና ማለት እዩ ኣብዚ ግዜ ብዛዕባ እቲ ሓደ ስለ ዝዝረብ ዘሎ ብዛዕባ እቲ ሓደ ኣይትዛረብ ኣይባሃል እዩ ብዛዕባ ክዳን ወይ ጫማ ይኮንና ንዛረብ ዘለና ዘየላቡ ትንፋስ ደቂ ሰባት ብዛዕባ ጥሜት ኢና ንዛረብ ዘለና ፅባሕ ድሕሪ ፅባሕ ዝበሃል ነገር የለን ኩሎም ሓቢሮም ክርድኡ ይግባእ ኩሎም ይሞቱ ኣለው ኩሎም ከዓ ብሓባር ይርዱ ይሕገዙ ኤርትራውያን ኣብ ትሕቲ ህግደፍ ስለ ዘለው ኩሉ ኤርትራዊ ትሕቲ ህግደፍ እዩ ዘሎ ኣብ ትሕቲ ህግደፍ ዘሎ ህዝቢ ከዓ ዝያዳ ኣቓልውን ሓገዝን ዘድልዮ ማለት እዩ ሓገዛይ እንደልኖም መሊሶሞ እቶም ዝመለሱ ኣካል እቶም ዘይጠመዩ ኣካል እዩ ትዝመውት ዘሎ ኣካል ካሊእ እዩ ቅድሚ ሕጂ ከምዚ ገይሮም እዮም ናብ ህግደፍ ከይዶም እዚኦም ከምዚኦም ኦኬይ ቅድሚ ሕጂ ስለ ዝገበሩ ሕጂ ከዓ ይገብሩ እዮም ማለት ትኽክል ኣይኮነን ሕጂ እቲ ኩሉ ዝቐርብ ምኽንያታት ተቐባልነት የብሉን ሕጂ ክብሎ ደልየ ዘለኹ ኤርትራውያን ሓገዝ ደልየለዉ ካባኹም ተጋሩ ማኔጅ ድገብር ሰብ ተሳኢኑ ዘሎ እቶም ኣብቲ ዳባት ዘለው ንሕግዝ ኢና ባህልቲ ብደንበ ፍትሒ ኮሚኒቲ ናይ ኤርትራውያን ተቐባልነት ስለ ዘይረክብ ዘሎ እሱይቲ ዝኸይድ ዘሎ ምኽንያታት ኣብኡ ልክዕ ከምኡ ዘተሓባብር ሰብ ክርከብ ክኽእል ኣለዎ ትሕግዙና ክትክእሉ ኣለኩም ናይ ኢትዮጵያውያን ቲክቶከራት ልክዕ ከምዚ ሙቪ ብ5-6 ቪድዮ ካሜራ ተሓጊዝኩም ብውህደት ዝስራሕ ስራሕ ስለ ዝኾነ እቲ ናይ ሕፃፅ ጉዳይ ኣቓልቦ ክረክብ ተገይሩ
ኤርትራ ሞባይሉ እንዳቀረጸ ቲክቶከር ስለዝበለ ልክዕ ከምቲ ናይ ኢትዮጵያውያን ቲክቶከራት ዝገብርዎ ስራሕ ኣድማዕ ስራሕ ክሰርሕ ትፅቢት ኣይግበረሉ ስለዚ በዚ ጉዳይ እዚ ክትተሓባበርዎ ፃዊዕ ትቐርበልኩም ኣሎ ዝሓውና ዝገበራ ቪድዮ ብጣዕሚ ፅብቕቲ ቪድዮ ቴንክ ዩ ሶ ማች ብዛዕባ ሓደ ህዝቢ ሕገዝ ኣለዎ ኢልካ ምዝራብ ነቲ ሓደ ካልእ ህዝቢ ምቀኝነት ጌርና ኣይነቕርቦ ሓደ ዓይነት ሽግር ኣለዎም ሓቢሮም ይሞቱ ኣለዉ ሓደ ዓይነት ህዝቢኦም ኣሕዋት ህዝቢኦም ብሓባር ከዓ ክሕገዙ ክኽእሉ ኣለዎም ጓል መንገዲ ምቕራብ ኣየድልን ነቲ ንዕኦም ዝውክሎም ኣካል ብኡኡ ክንጫቃጨቕ ኣይግባእን ባኒ ንዝሓተተካ ሰብ ባኒ ክትቦ ክትክእል ኣለካ ስለዚ ተጋሩ ይኹኑ ካልኦት ኢትዮጵያውያን ልክዕ ከምቲ ኤርትራዊ ኣብ ሽግር ሕፃጥ ዝረባርብ ዘሎ ኣብ ሽግር ኣለምዋጭን ዳባትን ዘሎ ኤርትራዊ ስደተኛ ከዓ ተረባረቡ እቲ ዘድልየና ዘሎ ንዓና ሓጉዝና ኢሉ ዲያስፖራ ኤርትራዊ ፃውዒ ተቕርበልኩም ኣሎ ቴንክ ዩ የፍቷት ተኸታተልቲ እዚ ሓውና እዚ ዘልዕሎም ጉዳያት እቲ ዋና እዩ ማለት እውን ኢድካ ንበል ኣብ ሰዓት እዚ ጭቕጭቕን ክርክርን ኣየድልየናን ብምባል ይዛረብ ዘሎ እዚ ዘልዕሎ ዘሎ ጉዳይ ድማ ሓቂ እዩ ማለት እውን ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ሰላም ተፈጢሩ እዩ እዚ ሰላም እዚ ድማ እንዳጠናኸርናዮ ኢና ክንከይድ ዘለና እምበር በዚ ዝረብሕን ዘይረብሕን ዘረባታት ክፈርስ የብሉን እስክፍቷት ተኸታተልቲ ዲያስፖራ ተጋሩን ዲያስፖራን ኤርትራውያን ህዝቢ ትግራይ ከም ህዝብኹም ህዝቢ ኤርትራ ድማ ከም ህዝብኹም ብሓድነትን ኢድካ ብምባል حجزوهم كل يفوتو دياسبورا إرتراويان هزب تجري زجورلو عرتا حدا زي كحد حكيو نزون أزينا بشوم تمازاولايم بشوم هزب تجري كنا مسجن فوتو شم بأركس فتات قتلتي اسكي نفس زوج الفيديو نغي يفتات قتلتي كأسئلنا نروحو فيديو نايموني كان تخون تماسس على حسابات الأجزاء اتحساون السودما كم يجير كعودة زلو هزب إرترا خير أغا نمنتين أو تجري تسجر هزب تجري بعلي فلت اندهلت هذا حسابات الأجزاء اسكفتات قتلتي كنا مجال موالنا فيديو ستقطعت اللي أنا ملس انت يسمى كتبنا بزعبة تقراي بزعبة تقراي تقراي حمامولا بزعبة إطران حكيزم الصغاقنا أو غي كاسين وعطتا طيب ما دليتكم ما طيع لهم أبلع لهزبي إطران طيع لما قصها طيب دليتك أنا فقر منه كويدا كيري هزبنا انت موت السزن هزبنا انت موت بزعبة هزبنا انت تزبس بزعبة هزب تقراي أي قدش أنا بزعبة هزب تقراي إذا تطوعكم دلهم درفتك عني إذا تطوعكم دلهم درفتي كاب هزبكم نلعب هزب تقراي أبليسكم أزيان بحصريحكم بقى إذا خدتش حنسي عشرين شدشان ولا حوت ولا أتشمنا ولا حوسيت ولا بالعت ولا سوى ولا عبرت ولا لعب اللعب أي قدشان قداميتنا نايتنا عبد اللعب أنا خو نعم تكلموا كوي بس عبا هزبنا دي تزارب كس اسلام فقط كمان أكتي نستبقى بس عبا هزبنا دي تزارب كس نغسطة توعي كس وأنتم هزبي وأنت هزبي يرفع محمد زرخص هزب تزارب له أنصار كاللعن عادي غفط شنو يعني يفتوا تخطتلتي مونيكا كم تسمعكم يا تماسا حسابات لا اتحساب مسدما هزبي ارترا عودابات تفانقل እንዳሎ كميل كان هزب تግራይ ነጥርካ ትحግዝ እንዳበለት ንአወል ሲዒድ ድምጻ ተስምዑ ለላ አወል ሲዒድ ድማ አውዝ ጉዳይ እዚ ሰሚዕዎ ታይ ዝብል መልሲ ይህብ ይኾን ብምጻል ድማ አው ጽምዳ 26 አውዝ 23 መዓልቲ ተፖስታ ነራ አፍቲ ፖስት ንስ ድማ ማለት እውን አው ጽምዳ 26 አወል ሲዒድ አው ውጭ ዝነብሩ ስነጠወኛታት ኤርትራውያን ሓደ መልእክት ሕሊፉ ነይሩ እቲ መልእክት ንስ ድማ አው ውጭ ኮንሰርት አዳሉሞ አታዊ ሙሉ በሙሉ ነተማዛለ ህዝብ ትግራይ ዝብል ሓሳብ ልዕል ነይሩ እዚ ሓሳብ ዘይተቀበሉ ከም በዓል ሞኒካ ከም በዓል ሶል ሜዳ ዝወሉ ድማ ሓሳቦም እንዳገለጹ እዮም የፍታታልቲ እቲ ሓሳቦም ነተሰማዕኩም ይመስል እስክፍታታልቲ ንስኻትኩም ከአዝ ጉዳይ እዚ ታይ ሓሳብ ወይ ከዓሪእቶ ለኩም ኣብ ኮመንት ሴክሽን ኣምጥለይ ንኺናፍ ዝቕፅል ቪድዮ እሽምባርከስ ፍታታታልቲ ቀፂልና ንረኾ ቪድዮ ከዓ መንግስቲ ኤርትራ ነተማዛዊሉ ዘሎ ህዝብ ትግራይ ስርናይ ልኢኹ እዩ እቲ ስርናይ እንዳተለኣኸ ተሎ ከዓ መንግስቲ ብልጽግና ድሮናት ልኢኹ ከውቁዕ መሰለ ብውራት ሃገራት ጠጠው ከብል ትእዛዝ ከምዛ على فالي إزجلات زلوا اسكفتات تقدم جلهم هالنا تفيديو استقطت لنا الملس. إرترا مندست إرترا من سنديلة تجري حزب لقوال. السوم بدرول اللي متاسيل يتوابرت من قصتنا كاميرو. ما كان البوليتيكاون. حزب نافرو لما قدر يفلقان بسايلنت. بدرون أكتوت بسايلنت لما برهاب. تدلك على جوال. أي تشالن بكانه. ما ننمسو انديرنا نفلقهم. ترى كذي بلا قلت نقدر برهاب نفجلن يسط إني منقستنا الناس جبام بمنقستاوي مواقعين بر ما عرفهم هل ما يجبام
ከዚህ በላይ ምን አለ? እስኪ ህዝብ ከነቃ ካድሬ ሌላ ነገር ሊናገር ይችላል። መዓት እዚህ ተከፋይ እዚህ ካናዳ እንዳለ የሾርሙጣ ልጅ ካድሬ እኔ እሱ ሰውዬ ማን እንደሆነ እስኪ ንገሩኝ። አንድ አብይ አህመድ ያደረገው ውሳኔ እነዚህ ምናምን በየቦታው ኤርሚያስ ለገሰ የሚሉታል ዝምባም የጋላ ትርፍራፊ ዝምባም መሄጃ ቦታ ምድብ የሌለው ማናፋትና ማውራት አይደለም ለህዝብ ከተራበ እንኳን ሲያገር ውስጥ ያለ ዜጋው ሌላ ዜጋ የሌላ ዓለም ዜጋ እንኳን ርብርብ ያደርጋል ይረዳል። አብይ አህመድ እንኳን ሌላ እንዳብዝ በተነሳሽነት አገር ውስጥ ላሉ ሰዎች እንኳን ውጭ ያሉ ፎሬን ህዝባቸው እንዳይነካ የሚጮሁ ሰዎችን አትችልም ነው ያለው። አትችልም ሲል ውስጥ ያለው ሰው አንተ አትችልም ማንህና እኛ እኮ ነው ያወጣንህ ማውረድም መግደልም እንችላለን ብሎ ሙቭመንት አድርጎ ዋብሸበሌ ማድረግ የህዝቡ ጉዳይ ነው። ቁጭ ብለህ መሞት አይቀርም። ስትወርም ከ110% መርገፍ አይቀርም። ጸጥ ካልክ ግን ከ150% ዋብሸበሌ ያደርጋል። ይሄንን ማይረዳ ማህበረሰብ ተፈጥሯል። በትግራይ ላይ ያለ ረሃብ ስልቂያ፣ በኢትዮጵያ በአማራ ላይ ያለ ደብረ ብርሃን ላይ ስንትና ስንት ሚሊዮን ህዝብ ስልቂያ ሪፊውጂ ላይ ያለ ስደተኛ ባገሩ ነውር እኮ ነው። ማፈሪያ ነው ያገርም ነው። ለዚህ ነው يفتح تحت تلتي تا فيديو نتا تحت تلكم ما تمثل منجست بلصقنا وي كع منجست فيدرال نهزب تግራይ كطف زغورو زل صعري ጫፍ ከም ዘጽሕ ይዘርኢ ማለቱም ብድሮን ብዲሽካ በኻሊ አይኑ መውትን ኢሎሞ በሳይለንት ይቆትሎም ከም ዘለ ይዘርኢ ካዝ ጉዳይ እዚ ይዝለና ዘለ ዝሓውና እስክፍቶ ተحت تلتي አውዝ ጉዳይ ዚ ሐሳብ ታሊኩም ኮመንት ቆምጥለይ በመጻል ድማ ሞኒካውን አወል ሲል ከተአሰረ ኤርትራ አቱን እናበለትያ እስክፍቶ ተልቲ ቅድም ገለ ማልናት ቪዲዮ ስትከታተልና እንመለስ ኩላና በሰላለና ስለዚህ በሰላና አክንድ ድሕኩሙልናሲ በሰላና እንደገና ቁስሊ ወስኹልና ዋይ ኤርታው ህፃናት አይራይ አይተራይ ዘም ግዳ ወሊዶም ድወለ ድራይ ወሊዶም ዘይ ወለዱ ህፃናት ደቃሶ ሹመንተ ደቂሳ ዓመት እንዳጠፉ ይኸዋትና ዋን ምንታይ ኩላኻ ኤርታው ሃገራው ማለት በሃገርካ ተሐመም ድሕኮንካ ነዚ ክትቋም ደው ከተብለለካ ስለዚህ ያህልና እስተበዝ ቀይራለሁ በቃ ካል እንጻና ቀይራለሁ ነዚህ ተአሰር አخلق ተአሰር رايولي ተአሰር ተአሰር ወቀሰራለሁ በቃ ተንኪው ዘም ህዋቴ ማዓረ በቃ አብጎን خلنا በቃ ሁሉ ጊዜ በخمس አይነት ድመጽ በቃ አብጎን خلنا ማለት ቴንኪው በይና ያኮንኩን ሐጂ ማለና በቃ ሁሉ ምምላ አለ ሰብዓና ነው ኦፊዶ ግበሪ ኦኬ አና ሰንታይ ክብል ምደለኹ መሲልክ ሞኒ አብዛናይ ተማል ጥራይተ ንጸቀጥ እንታ ያና አርስተሲ እዛ ተዛሪብዋ ዘሎ ከም ዘይግበር ተማል ተዛሪብዋ እዚኣ መጽያ ዘላ እንድሕ ሰሚዕካ ኮይንክ ተማል ያኔራ ሕጂ ሰሚዕ ያኔ ሕጂ ተማል ያ ወስደክ እስና ሽሓቢሉ አዳህሊሉ ያ ምሻለ ይሕረቀካ ብጣዕሚ ግን ሕጂ ከምዚ አጓል ያበስ ካልኦት ተዛሪቦም ወላዶ ወላ ብዚኣ ትጅምርተላ وانا كابناي دمت ريا نيره ابناتي كمان تزارينا لنا دحن من حبتي اركبز بحالالو او تمالاتينا تزارينا لا اسو لما عالتي تمال تزاري بلا يا حجسي انت يمسلك موني حجنا ارتراي كايدنا تاقدشن السو هي تاثري كايدنا تاقدشن ما هو اتازب سخانه سؤال كان على اكزيب لك نغير وا انت خي قبرك موني انت يا عينا فين صوب يا بنقستي قلنا انت يالله مسيلكم ونحج عبز زد يبسب تناي قدم ناي قلخ زارب كله بعلخ الي تتبليو كل انا ناتات هاني خطوصاب زخينا لا ناتنا نحنا دينا دلنا نحنا كو خرو بايله هو حجسي بوز عندي خزرب صاني ان شاء الله سيلك ادي كون اختي بز انا يتمال رستغن بقى حواتنا قدم كمنا قدم نزارب لنا تزارب تزارب انا زي على حجسي بوز تزارب صاني حاجه جنرال فيليبوس دوغن زدو قلخ تبل صاني حاجه يدل ان شاء الله يوم كباسين حجرايو حسابكم ترحبوا بجهم اي تباسوا لا طبع له انا كل ولا ميك انت يمون تعينا سبكن كخسها خمان كتنقف جغان تطرف نبر كاسب انت خاصاسي ايه لا اول كتكال خليخ مزخت اتصل انا لا كنت حسد يا مزيد حنقصل بيتي زاربي لا مزيد استني تحفر موني كسلام دي انا عند خصغي قبل ما بعدي كله هذا يبقى حد يكلمك
እዚ ፍጽም አይከውኒ ቅድሚ ጎረቤት ዚ ሓውኻ በቃ አበይ ዘሎ ጎረቤት ንስለ ጽምዶ ክትብስ ሓዋ ቁልቁል አፉ ክትፋእ ቁልቁል አፉ ደይትፍእ ምሶ ጽምዶ ፋሕ ደይብል ሓፍከ የለቃቋ በላብሉ አበይ በጽሕ ኸዚ ብዛዕባ ኸልክ ሓስብ ሓዚና ኣንበር መራ ሓዚና ገለበል ኮርማ እዚ ስቅልካ እዚ እስከ ዓላሊ በቃ ማዕረኹም ናኻ ኣሕዋትና እንዳጠፍኡ መሪርዎ ከም ኣቦታትና እንዳጠፍኡ ኣዴታትና እንዳጠፍኣ ስቃይ ንብልኒ ኢና ክንዛረብ ኢና ጽምዶ ፋሕበል ሓደ ፋሕበል ጉዳይና ኣይኮነን نحن أمانني كم زيالنا بمزرامنا أكاونت أي كفتاني كان على استخان خار أجندة حزهم السخطريخ أمانا نطرح أستوعب لا تهز بالصغة زي ما يتاتي أقحي لا تقرمي تعطى خاصة تروح مسكفتك بكا وشانلك حسب الله دم بيقد شنا ولا قد يقد شنا نحن حجي تودينا تودون تتصنقوا عنا وإننا النازي حجي عاوتي خوتم حدا نديخا أي تحكره أنا فكر كان قطعه يفتطالتي إذا نجار زين بزحات دياسبورا إرتراوين يقطعوا مالتون أول شيء تجورا نجار تخكل يكونن مجمرة هزو خاطرين يركع أو دعوات زلوا كأونا هزو تجري تخركاس يتأمل كازو الحسايم زلوا على زلوا سكفتطالتي عاوز قد دايزي بعلم أتوم عود جزلوا إرتراوين مس أول شيء تراداري أم كفتحوا أمزو الحسايلن سكفتطالتي نايلو ما عند فيديونا تمشاكم ملي حسب استمشوتكم ساعات لايك جورو نس channel زور خعبت لي ساعات سبسكرايب جورو سك حجي تخطط لكم ساعات يغني لي ببزلهم سلام كون لي